ረኽሲ! እንታይ እዮም ደልዮም እዞም ሰባት ሕሉፍ ዘሐድሱ፣ ቁስልና እንዳጎድኡ መሊሶም ዘራኽሱ፣ እናለመኑ ዘይነብሩ እሱ እንድዩ ናይ ኣቦታቶም ንቤትና ዝምለሱ። ሰብ ኣመል እንድዮም ካብ ጥንቲ ጥቅምቲ ካብ ሃይለ ስላሴ ክሳብ ዶክተር ኣብይ ሰላም እንድዮም ዝብሉ። ከም ሰፍኢ ዝግልበጡኻ ናይ ጥልመት ዋሕላሉ፣ ሕጂ እውን ኤረይ ገለ ኣለዎ እዚ ነገር ኣይትዳህለልሉ። ኣይርስዖን እየ፣ ኣይርስዖን እየ እባ በልዮም ዓደይ ትማሊ ዝፈሰሰ ደምኪ፣ ኣብ ፈቐዶ ቤት ማሕቡስ ዝሓቐቐ ዜጋኺ፣ ኣበዮ ዓድታት ወንበዴ እንዳተባህለ ብጅምላ ዝተረሸነ ህዝብኺ። ወረ እንታይ እዮም ደልዮም? ወረ እንታይ እዮም ደልዮም እዞም ሰባት ተንኮል ተላዕጢጦም ሰላም ዘቐድሙ፣ ሎሚ ኣሕዋት ኢና እናበሉ ኮቦሮ ሓምሓም ዝሃርሙ፣ ኣፈ ጨለ መልሓስ እከይ ተሰኪሙ፣ ሕራይ በል ዝብልዎ እዚ ህዝቢ ስልጣን ክስየሙ። ኣቱም ሰባት፣ ኣቱም ሰባት ወረ ሕሉፍ ሓሊፍካስ ውዕላት ተገይሩ፣ ጁጅ ማጁጅ ተረፍ መረፍ ናይ ደርጊ ሓድነት ከተግብሩ፣ ባሕርና ከመሓድርዎ ኤርትራ ክሰፍሩ፣ ንዓኺ ዝፈጠረ መቓብር ክፍሕሩ። ኣታ ዓደይ፣ ኣቲ ኤረይ ዕጭ ኢልኪ እባ ጭድሪ እምቢታኺ ስምዒ፣ ካብ ኣፍ ተዃሉ ወጺኽስ ዳግማይ ክትብልዒ፣ ኣበደን በልዮም፣ ኣበደን በልዮም ቅናትኪ ተዓጠቕዮ ኣብ መትከልኪ ጽንዒ። ባሕርኻ ዘቋምቱ ሰላም ይዕልሉ ዘረባ በሃማት ኣይከሰርናን ይብሉ፣ ድሮ ተረሲዑ ደም ጀጋኑ ፈሲሱ ኣዕጽምቶም ዝተሰባበረሉ። ከሲርና እምበር፣ ከሲርና እምበር ሓፍ ዘይብል ክሳራ ሕድሪ ዝገድፈልካ ኣብ ሕልና ዝነብር ዘዘኻኽረካ። ሕተቶ እንዶ እቲ ባሕሪ ባዕሉ ክምልሰልካ ሕዋስ ደምየ እናበለ ምንጩ ክነግረካ። ኣዕልሎም እንዶ፣ ኣዕልሎም እንዶ እቶም ኣግራብ ታሪኽ ክሕብሩኻ፣ ብደም ንጹሃት ኢና ፈሊስና እናበሉ ክፋእኻ ከፍልጡኻ። ኣታ ከመይ ዓይነት ፍጡር ኢኻ ጠላም ሕድሪኻ ትርስዕ? ዜጋታት እናጥፋእኻ ስጋ ህዝቢ ትበልዕ፣ ውሉድን ወለዶን እናሳቐኻ ደም እተንብዕ፣ እምባገነን ተግባር መሊስካ ትስንዕ። ሕጂ ግን ኩሉ ከብቅዕ እዩ፣ ሕጂ ግን ኩሉ ከብቅዕ እዩ፣ ኣብ መቓብርካ ኢኻ ክትነብዕ። መሲልካ ደኣ፣ መሲልካ ደኣ እምበር ኤርትራስ ናይ ኤርትራውያን እያ፣ ፍጹም የለን ዝደፍራ። ሓንቲ ኣብ ውህደታ እታ ምድራ እታ ባሕራ፣ ዓለም ዝምስክሮ ቀያሕ እያ እታ ሕብራ፣ ዓለም ዝምስክሮ እወ ቀያሕ እያ እታ ሕብራ። የቐንየለይ።